ፖለቲክስ ምስ ፒሳ ምትእስሳር እንታይ ኣለዎ ዝብል እዩ ሰናይ ምክትታል እዚኣ ማርታ ጌልሆርን ትበሃል ኣሜሪካዊት ኮረስፖንደንት ወይ ከዓ ወኪል ጋዜጠኛ ኣብ ዝተፈላለዩ ኣብ ኩናት ብፍላይ ኣብ ካልኣይ ኩናት ዓለም ፍልጥ ዝነበረት ሰብ እያ እንታይ ትብል ንሳ people often say with pride I'm not interested in politics ሰብሲ በቃ ከምዚ ኮሪዒ ወይ ደስ እንዳበሎሲ ኣብ ፖለቲካ ተገዳስነት የብለን ገለ እዩ ዝብል ሕጂ ሳንታይ ትብል they might as well say I'm not interested in my standard of living my health my job my rights my freedom my future or any future እንታይ ትብል ንሳ ሰብ እንተዳ ኣብ ፖለቲካ ዘይግደስ እንተዳ ኣሎ ኮይኑ ብዛዕባ ህይወቱ ብዛዕባ ጥዕንኡ ብዛዕባ ስርሑ ብዛዕባ መሰላቱ ብዛዕባ ናጽነቱ ብዛዕባ መጻኢኡ ብሓፈሻ ንዝመጽእ ወይ ኣብ ዝመጽእ ግዜ ብኡ ዘይምግዳስ እዩ ስለዚህ እንታይ ትብል if we mean to keep any control over our world lives we must be interested in politics እንታይ ትብል ሳሕጂ እንተዳ በቃ ብዛዕባ ነዛ ዓለም ክንቋጻጸራት ኮይና ህይወትና እውን ክንቋጻጸሮ እንተዳ ኮይና ኣብ ፖለቲካሲ ግዴታ ክንግደስ ኣለና እያ ትብል እዚኣ ማርታ ጌልሆርን ዝተባህለት ብፍላይ ኣብዚ ዲዴይ ገለ ዝበሃል ኣሎ ናዚ ንፈረንሳ ምስ ሓዛ ንኢንግላንድ ከኣቱ ኣብ ባሕሪ ናይ ዲዴይ ኩናት ዝበሃል ኣሎ ኣብ ካልኣይ ኩናት ዓለም ልዕሊ 60 ዓመት ማለት እያ ከም ወኪል ጋዜጠኛ ኮይና ኣብ ዝተፈላለዩ ኩናት ኣብ ዓለም ዝነበረሉ ግዜ ንልዕሊ 60 ዓመት ዜና ተቕርብ ነይራ ማለት እዩ ስለዚ ወኪል ጋዜጠኛ ኮይና ኣብ ዝተፈላለዩ ኩናት ኣብ ዓለም ዝግበር ዝነበረ እንዳኸደት ነቲ ዝነበረ ኩናት እንታሽ ምትገብር ነይራ ማለት እዩ ሪፖርት ትገብር ነይራ ስለዚ ኣሜሪካዊት by the way ኣሜሪካዊት ጋዜጠኛ ካልእ እንታይ ዝበሃል ኣባህል ኣሎ a person involved in politics whether they like it or not ሰብሲ በቲ ሓደ ወገን ክትሪኦ ከለካ ሓቆም እዮም ሰብ ፈቲ ጸሊኡሲ ኣብ ፖለቲካ እትው እዩ በቃ ምክንያቱ ኣነ ዘይርስዖ መምህርናስ እንታይ ብለና ነይሩ በቃ ብዛዕባ ሽኮር ትዛረብ እንተለኻ ብዛዕባ ክብሪ ኤሌክትሪክ ትዛረብ እንተለኻ ወይ ብዛዕባ ዝኾነ ነገር ትዛረብ እንተለኻሲ ፖለቲካ እዩ ሓቆም እዮም ብፍላይ ኣብ ምዕራባውያን ሃገራት መን እዩ ኮንትሮል ዝገብሮ ናይ ኤሌክትሪክ ክንደይ ዋጋ ክንከፍል ከም ዝግባአና ናይ ማይ ይኹን ገሊኡ ብድጎማ እንዳገበሩ ገሊኡ ብግብሪ እንዳጉደሉሲ ነፍሲ ወከፍ ዕለታዊ ናብራና ምስ ፖለቲካ ዝተኣሳሰረ ስለ ዝኾነ ሰብ ፈቲ ጸሊእ እዩ ብኣፉ ክብል ክእል እዩ ኣነ ፖለቲካ ተግዳስነት የብለይን ኣብ ፖለቲካ ግዲ የብለይን ክብል ክእል እዩ ግን ሰብ ፈቲ ጸሊእ እዩ ፖለቲካ እትው እዩ ፖለቲካ ከምዚ ዝበዝሕ ሰብ እንታይ ገይሩ ዝርድኦ ኮይኑ ይስማዓኒ ብፍላይ እዛ ቪድዮ እዚኣ ክገብር ዝደረኸኒ ብዙሕ ሰብ ኣብ ፖለቲካ ተገዳስነት ኣለዎ ግን እንታይ ፖለቲካ መን ይክኸዶ ዘለዎ መን ይክኣትዎ ዘለዎ ብዙሕ ሰብ ታሽ ምኸውን እዩ ድንግርግር ብሎ እዩ ስለዚ ፖለቲካ ዝኾነ ሰብ ፖለቲካ ግዴታ ኣለዎ ኣብ ፖለቲካሲ ምክንያቱ ብዛዕባ ህይወትካ ብዛዕባ ናብራኻ ብዛዕባ መነባብሮ ብዛዕባ ማይን ሊችን እንተዳ ትዛረብ ኣለኻ ኮንካ እቶም ፖለቲከኛታት ኣብ ስልጣን ዘለዉ ነቲ ዕዳጋ ስለ ዝውስንዎ ብዓብዪ እቲ ባጤርያ ዝበሃል ፖለቲካውያን እዮም ገንዘብሲ መን ይሰርሖ እንተልኩም መንግስቲ ይሰርሖ መንግስቲ ከዓ ፖለቲካ ማለት እዩ ስለዚ ሰብ ፈቲ ጸሊእ እዩ ኣብ ፖለቲካ እትው እዩ is politics እንታይ ብዛዕባ ፖለቲካ እንዲና ክንርኢ እንታይ ዝብል ዘሎሲ ፖለቲካ እንታይ እዩ ኢሉ ይጀምሩ ኣሰሎ Well, the textbook definition of politics is the authoritative allocation of scarce resources in a given community. እንታይ ዝብል ዘሎ ኣብ ጥራዝ ወይ ከዓ ኣብ መጽሓፍ ናይ ፖለቲካ ትርጉሙሲ politics is authoritative allocation of scarce resources in a given community ማለት ሲ ፖለቲካ ብዛዕባ ማዕረ ምምቕራሕ scarce ኢልዎ ዘሎ scarce resources ኢልዎ ዘሎ ጸጋታት ናይቲ ሃገር
معادن ክኸውን ይኽእል መሬት ክኸውን ይኽእል መግቢ ክኸውን ይኽእል ብማዕረ ምምቕራሕ ኣብ ሓደ ኮሚኒቲ ወይ ከዓ ኣብ ሓደ ሕብረተሰብ ዘሎስ ብማዕረ ምምቕራሕ እቲ ፖለቲካ ዝበሃል ኢልዎ Simply, politics is who gets what, when, how, and why. ናይ ብሓቂ እንታይ ዝብል ዘሎ ፖለቲክስ ብቕልል ዝበለ ክትርድኦ እንተደሊኻሲ ፖለቲካ ማለት ሲ who gets what, when, how, and why ሰብሲ መን እንታይ ይረክብ እቲ ንብሎ ዘለና ፀጋታት ናይቲ ሃገር ማለት እዩ መን እንታይ ይወሃብ መዓስ ብኸመይ ስለምንታይን ዘጽንዕ እዩ ፖለቲካ ኢሉ ገሊጽ ወሎ And these questions define politics. But it's actually not that simple. For politics determines the laws that we have, determines who gets to vote, how much tax. እንታይ ዝብል ዘሎ ፖለቲካ ክትገልጾሲ ወይ ከዓ ንኸምዚ ሓደ ትርጉም ክትህቦ ብጣዕሚ ክብድ ዝበለ እዩ ይብል ኣሎ ናይ ብሓቂ ክትሪኦ ከለኻ ከዓ ፖለቲካ ናይ ኩሉ ዕለታዊ ናብራና ዘጠቃልል እዩ ግን እንታይ ዝብል ዘሎ ፖለቲካ እንታይ የጠቃልል ኢሉ ክገልጾ ክፍትን ከሎ እንታይ ዝብል ብዛዕባ laws, voting and taxes ሕግታት ምርጫ ግብርን taxes that we pay. It looks at questions of justice and power and influence. Politics plays a role in እንታይ ልዎ ብዛዕባ ፍትሒ ስልጣን ጽልዋን universities in deciding your tuition, your curriculum, and what we do research on. ብዓቢ እንታይ ዝብል ዘሎ ፖለቲካሲ እቲ ናትካ tuition ማለት እቲ ናይ ገንዘብ ዝኽፈል ክኸውን ይኽእል ዋጋ ናይቲ ትምህርትኻ ብነፃ ድዩ ክንደይ ገንዘብ ኢኻ ትኸፍል ኣብ ክንደይ ግዜ ኣብ ብልቓሕ ድዮም ዝህቡኻ ብዝተፈላለየ እቶም ዝውስንዎ መን እዮም እቶም ፖለቲሻንስ ወይ ከዓ ፖለቲካ እዩ ዝውስኖ ካሪክለም ናይቲ ስርዓተ ትምህርቲ ናይቲ ትመሃሮ ዘለኻ እውን እቶም ፖለቲካን ወያን እዮም ዝውስንዎ ወይ ከዓ ፖለቲክስ እዩ ዝውስኖ ሪሰርች ዝብሎ ዘለኻ ከምዚ መጽናዕቲ ዝግበር ንኣብነት ሕጂ መን እዩ ዝውስኖ መጽናዕቲ ሲ ብዛዕባ ካንሰር ዲኻ ትገብር ብዛዕባ HIV ዲኻ ትገብር ብዛዕባ ዓሶ ዲኻ ትገብር እቲ ዝውስኖ ምክንያቱ እቲ ባጀት ዝህብ ዝበዝሕ ግዜ እቲ መንግስቲ ስለ ዝኾነ ክኽልክለካ እውን ይኽእል እዩ ንኣብነት ሪሰርች ክገብር ደልየልካስ ሰባት ኣኪብካ ኣብዚኣቶም ፈተነ ናይ ሕክምና ክገብር የልካስ ክትገብር ኣይትኽእልኒ ኢኻ ምክንያቱ እቲ ሕጊ ዘውፅእ እቶም ፖለቲሻንስ እዮም እቲ ብኻልእ ኣዘራርባ ፖለቲካ ነዚ ኩሉ ዘጠቃልል ነገር እዩ The politics in the family define roles and opportunities and relationships. ኣብ ስድራ ቤት ፖለቲካ ብዛዕባ ሩልስ ሕግታት ሕርያታት and relationship ኢልዎ ዘሎ ጽምዲ መጻምትኻ ከመይ ዓይነት ከም ዝኾኑ ወይ ብኸመይ ከም ትነብርን ፖለቲካ እውን ኣብ ከምኡ ይጸልዎ እዩ ዝብል ዘሎ And the politics of gender asks questions of equality and opportunity and equity. ኣብ ጾታ ኢልዎ ዘሎ ኣብ ደቂ ተባዕትዮን ደቂ ኣንስትዮን opportunity and equity. ብማዕበርነት opportunity ኢልዎ ዘሎ ቀረብ ወይ ከዓ ዕድላት ማዕርነትን የጠቃልል ፖለቲካሲ ኣብ ማዕርነት ኣብ ማዕርነት opportunity ምርጫታት ወይ ከዓ ዕድላት ናይ ኩሉ ዘጠቃልል ኢሉ ገሊጽዎ ኣሎ So, what is politics? So, given everything that we've discussed በቲ ሕጂ ክንሪኦ ጸኒሕና ፖለቲካ እንታይ ማለት እዩ ገለ ክንብል ጸኒሕና ፖለቲካሲ ኩሉ ነገር ዘጠቃልል ናይ ዕለታዊ ናብራና ብዛዕባ ናይ ትምህርቲ ድዩ ናይ ስድራ ቤት ንርእሱ ኣብ ትምህርቲ ዝግበር ኣብ ዕለታዊ ናብራና ዝግበር ኩሉ ክንሪኦ ጸኒሕና ስለዚስ ብሕፅር ዝበለስ እንታይ ማለት እዩ ኢሉ ክገልጾ ከሎ discussed I would argue politics is everything. Yeah. ናይ ብሓቂ ሓቂ እዩ ክትሪኦ ከለኻሲ ፖለቲካሲ ኩሉ ነገር እዩ ኢሉ ደምዲምዎ ማለት እዩ ብሕፅር ዝበለሲ ፖለቲካ ማለት ኩሉ ነገር እዩ ብፍላይ ኣብ ዓድና እኮ ኦኬ ገሊኡ ክትሪኦ ከለኻ ብሃሰሰ ለባም ትኸዶ ነገራት እዩ ኣብዚ ዓዲ ግን ደሞዝካ ከይተረፈ ሓደ ሰብ ዝተሓተ ደሞዝ ኣብ ኤሮጳ ዘለኹ ዓዲ ኣብ ዓዲ እንግሊዝ ማለት እዩ ዝተሓተ ደሞዝ ክንደይ ክኸውን ኣለዎ ዝስልዖ እቲ መንግስቲ ማለት ከዓ ፖለቲካ ማለት እዩ ስለዚ ፖለቲካ ንኩሉ ህይወትና ንኩሉ ነገርን ዘጠቃልል እዩ ኢሉ ደምዲምዎ ዘሎ Here is a
بزعبا بيسا مئزازن مس بوليتيكان متأسسار علو قل زبل إذا بتعمي كافتن بوليتيكا قليلة كري خلخو تنزفوت عابنات جيروم زمتوا عبوزحهم زمتوا بوليتيكان بيسا مئزازن بخمي تأساسر ويكان بقلل زبالة بخمي قلتوا كنرينا possible public good. A pizza. Anyone ever get together with a group of friends and try to order a pizza? Say you got about 5 of you. You want to order... انتاي زبزلو يقريتا انجلش دي هترجم لنا متي حاجه لغيت بلوني اينو تسمعوا تهلو تخونيكم جن نتتعشم مقرات كله هو انتاي كم زبزلو كنغروكم انتاي زبزلو كابخاتكم سي حموش تخونكم ديكم وي تحتي زخونه بيسا عزيزكم تفلطو دو يبلو مالو order pizza? What discussion inevitably ensues? انت دا بجروب كونكم كلتا وي كاب كلتا نلعلو خونكم انت دا بيسا خطوزو داليكم سي انتاي مزراب سي بمنتايكم تجمروا إلي حتى مالو نتم تمهارو زي ممهراب يونيفرسيتي The 5 of us get together, we say, you know, let's get a pizza. حموشتنا خوي الناسي بيسا انا عزز انت تبهاي الناسي What do we then end up talking about? بزعبا من تنزارب What do we want on the pizza? Exactly. What do you like on your pizza? انتاي تدلي ا بيسا خا All right, mushrooms, onions. مشروم اونيونز بلولو قنطشان شغورتن حبشا كو اي ثينك شغورت زفوت يلن ابز عد كسحقكم سي اب ليدس عد انجليزي زغمت اب ليدس الو كردش الو كتقدم كل خاتهم حبشا شغورت خمزين بلا لزفولتو نو شغورتي لهم بتغرينيا من زنغروها سلازي حبشا تقولنا اوكي ده هنكن نسمع مع خلينا And sausage, pepperoni, basically everything but the kitchen sink. Yeah, he's funny. እንታይ ዝብዘሎ ምክንያቱ ዝተፈላለዩ ፔፐሮኒ ብልወለው ፔፐሮኒ እዚ ስጋ ፀፊሕ ስጋ ማለት እዩ ብዝተፈላለየ ክስራሕ ክእል ብቺክን ክኸውን ክእል ብስጋ ክኸውን ክእል ብሓሰማ ዝተሰርሐ ክኸውን ክእል ከቢድ ፔፐሮኒ ዝፀውዕዎ ዘሎ Cool. ፀፊሕ What do you like on your pizza? እንታይ ትደሊ ኣብ Pepperoni? ፒሳኻ Do you like mushrooms? ፔፐሮኒ Huh. ቃንጥሻ ትደሊ Right, we each have individual interests, and yet when you buy a pizza, typically, unless it's an individual pizza, you have to you end up in a situation where one public good is going to be provided. እንታይ ዝብል ዘሎ እንተዳ ክትሓስቦ ከለካ በቲ ሓደ ወገን ስቲ ናይ ብሓቂ ታሽሚ ልዕሊ ክልተ ሰብ ኮንካ እንተዳ ፒሳ ትእዝዝ ኣለካ ኮንካ ብፍላይ ከም ዝብሎ ዘሎ ብሓሙሽተ ሰባት ኮንካ ትእዝዝ እንተለካ ተሓደ ቃንጥሻ ዝደሊ ኣሎ ተሓደ ቺክን ዝደሊ ናይ ደርሆ ስጋ ዝደሊ ኣሎ ገሊኡ ናይ በጊዕ ስጋ ገሊኡ በርበረ ዘለዎ ገሊኡ በርበረ ዘይብሉ ዝተፈላለየ ስለ ዝኾነ ኢሉ ይዝገልጸሎም ዘሎ ሓደ ነገር ግን ኩላቶም ተሳሚዖም ዘለዉ ግን እቲ ፒሳ ከም ዘድልዮም ተሳሚዖም ኣለዉ And we all have to share that particular public good, even though we each have different individual interests. ኩላትና ዋላ ዝተፈለየ ነናትና ንደልዮ ነገር ወይ ነናትና ሕርያ እንተሃለወና ኩላትና ግን ኣብ ሓደ ክንበልዕ ደሊና ኣለና What politics is the process by which we figure out what single public good we're going to get, sort of despite the fact that we each have a very different set of individual interests, a very... እንታይ ዝብል ዘሎ ምስ ክብሎ ፀንሐ ኣተኣሳሲሩ እዩ ፖለቲካ ማለት ከዓ ኢልዎ እንታይ ዝብል ዘሎ ንኹላትና ዘርብሕ ነገር እቲ ዝዓበየ ነገር ማለት እዩ ንኹላትና ዘርብሕ ነገር ይኹን ዳ እምበር ዝተፈላለየ ምርጫን ናትና ድሌትን ዋላ እንተሃለወ ከመይ ጌርካ ንኹላትካ ዘርብሕ ነገር ትገብር which is ኩላትካ ዘይትሰሉ ኩላትካ ገለሲ ንኹሉ ዘርብሕ ሲ ብኸመይ ትገብር እዩ ዘጽንዕ ፖለቲካ እዩ ዝብሎም ዘሎ very different set of toppings that we want on the pizza. And that doesn't even get to the fact of how big a pizza we're going to get. Are we going to get the extra large or the large, or where we're going to get it? ያ ሓቂ እንታይ ዝብሎም ዘሎ ብፒሳ ዋላ እንተርኢናዮ ሲ ሓሙሽተ ሰብ ኮንካ እንተዳ ፒሳ ትእዝዝ ኣለካ ኮንካ እዚ ንብሎ ዘለና እቲ መሰረታዊ ነገር እዩ እንታይ ካ ትበልዕ ሽጉርቲ ዘለዎ ዲኻ ትደሊ ቃንጥሻ ዘለዎ ዲኻ ትደሊ ናይ በጊዕ ስጋ ዲኻ ትደሊ ናይ ደርሆ ስጋ ገለ እንዳበልካ ምርጫታት ኣሎ ኣብ ርእሲ እዚ ኸማ ንብሎም ኣለዉ ማለት እዩ ክንድምንታይ ግዝፉ ናይቲ ፒሳ ኢኻ ትደሊ ርጉድ ዝበለ ዲኻ ቅጥን ዝበለ ክንድምንታይ ሳይዝ 14 ኢንች
14 إنش ديخا تدلي 16 إنش ديخا تدلي 11 إنش ديخا قاليهم بزح زي بول علو قاليهم بزح زي بول علو حجي إذا سي نوغشيت مقبار ويكاني تدارادرنا نحتاج كام عليه تدارادر تحدث دلي مو خمس نقبر الكاسي نايب حق خطر يقول لك بوليتيكاون كومي or how many we're going to get, or whatever the case may be. Hey guys, before we watch زي حق تحش كابتن he's funny this guy كله كان تواصل غير يزوم صحه نابنت حجسي تا كبلات صنحت ممهر نتوم تمهر يونيفرسيتي بوليتيكا انتاي مخانو ببيسا مئزاز غير خردوم صنحه از ودخا بخالي ملكع غيرو امصوالو ا بوليتيكا انت دا فيديو اب يوتيوب بزعبا بوليتيكال كاتريخا زبزح كيزي كغولصو خلو كمزي يغريت انا بهايمانوت كياتم بر بزعبا سلاسي اب كريستنا كغولصو خلو مس صحاي አላ ብርሃን አለዎ ሙቀት አለዎ ጭራኽ አለዎ ኢሎም ምስ ትሪኒቲ ዘተኣሳስርዎ ወላ ጻዕዱ ብኾምዮም ዘተኣሳስርዎ ፖለቲካ ካ ዝበዝሕ ግዜ ሰብ ንኸረድ ኢሉ ብፒሳ ምእዛዝ እዩ ዘብል ናይ ዝወድ ክንሰምዖ ኢና we watch a movie, do you want to order some pizza? Yeah, let's do that. Yes. እንታይ ብሉ ኣለሁ እቲ ብዲሞክራሲ ዝምራሕ ሰብ ቀድሚ እዛ ፊልም ምርኣይናሲ ፒሳ ክንእዝዝ ዶ ኢሎም كلهم مونارك زي نري زلنا بنكسنات زمرح يكون والكملاخ يكون كومينيست ديساو سرعة زختل يكون كلهم بيسا دلي مالو اوكي تباهيلو مالو بخميم بخد واسكن رأي Yes. Good idea. Okay, well, what do people prefer? I mean, margarita, pepperoni, they're pretty popular. We're getting تاخم تدلي مارغريتا ديكم بفارماجو ديزبال تشيز بفارماجو سرح ديكم تدليو ولا مشروم ديكم تدلي كانت شادي خو تدلي انت خم تدلي بلا مالو سلازي انت يزبزلو Okay, well, what do people prefer? I mean, margarita, pepperoni, they're pretty popular. we're getting barbecue chicken with mushroom because that's what I like. زي ديكتاتور انت يزبزلو ديكتاتور شيب إلو كم ابنت اسيو كله زواسو ازلو جن انت يزبزلو باربيكيو تشيكن اند مشروم يزدلي مخنياتو نصو سلاز فوتو زي ديكتاتور حجز بحال زلو انت يزبزلو بقى ب ناي دورو سغان قانطشان زلو بيسا سو سلاز فوتو اسينا نزلو Oh, well, I was thinking we should put it to a vote. زي بديمقراطي زي مرح سبك انت يزبلو زلو اب مرچا خنات ولنا مثلا نمرص انت كم ندلي Thinking we should put it to a vote. Voting. I know زي ديكتاتور كا او فوتي نبلالو مرچا خا رسي كيتحملني غمزه انت يلو عامنا اب إرترا ديمقراطي صبيتلوس ناورح يخيد ديلو اجي خا از خا دارغا ناورح يخيدو خبلنا يمسلني زي مسل زلو Voting. Anarchy, what do you vote for? I want sushi. No, we're ordering. Anarchy الوزلو ابز انت يلو Anarchy, what do you vote for? I want sushi. No, we're. Anarchy Anarchy, what do you vote for? I want I want sushi لو sushi سي زيت انتاي زبال sushi زي ناي عسا سغا خوينو سي زي بسله زبزح غزي اب جابان قالهم زوتروه حاجه اناركي خنتا خاتدلي بيسان زالنا مو انت خاتدلي لو سو صبي زلو كمز عينت بيسا دلي تا اناركي زبحال كن اتي اناركي زبحال كمزي سرعات البونت اندي كن كمزي ناي بوليتيكا فيلوزوفي خوينو انتاي دوم قالهم زامنو له سبسي ابلع على حدا منغستو نخلو زقاصاصر ايدلينيو كمزي حبرتسب وي كوميونيتي اب حدا كلهم تاكيبهم حدا سب بب كوميونيتي وي كان ببت زلو كبابي حدا سب مريصوم كم حدروم قليوم ماخلاي منغستس ايقبولونيم زم انارك زباحلو حجي زبزح غزي ابوزو حدو كمزي جوبا مونغو حغرات ايدلينيو غلزبلو سباتيوم مالتيوم سلازي انارك انتاي زبزلو سوشي وي كاني زي بسله سقع عسى يزدلي Sushi. No, we're ordering pizza. I want sushi. What's with this guy? I think we should all get the same. Okay, كومينيست كانتاي زبزلو انتاي خرد دلي كومينيست انتايو انارك انتايو ديمقراطي انتايو الي خرد دلي زلو سلازي ديكتاتورشيب انتايو الي زرد زلو اذا كومينيست بحال وي سرعه دسنت نبلو بتግርኛ مالتيو زبزح غيزه كمزي اب سلطانكم مصخلو بسوراويهم بسوراو قالسيهم سمصو زبزح غيزه ات از كومينيست وي سرعه دسنت
ናይ ቁጠባ ናይ ፖለቲካን ናይ ማሕበራዊ ናብራን ፍልስፍና ኮይኑ እንታይም ዝብሉ ጸጋታት ናይቲ ሃገር መሬት ክኸውን ይኽእል መግቢ ክኸውን ይኽእል ዝተፈላለየ ጸጋታት ናይቲ ሃገር ዘሎ ብማዕረት ምቆሎ ኢሎም እዮም ዝኣምኑ ዝበዝሕ ግዜ ካረል ማርክስ ዝበሃል ራሻውን መኒት ካልኣዩ ቭላድሚር ሌኒን ካረል ማርክስ ዝበሃል ብቲዮሪ ወይ ከዓ ብጽሑፍ ኮሚኒዝም ዝበሃል ጽሒፉ ቭላድሚር ሌኒን ከዓ ኣብ ተግባር ኣውዒልዎ ንመጀመርታ ግዜ ማለት እዩ ሌኒን ቭላድሚር ሌኒን ኣብ ተግባር ኣውዒልዎ ግን ኣብሶሉት ኮሚኒዝም ክሳብ ሕጂ ኣብ ዓለም ኣይተረኣየን ዘሎ ከምዚ ኣብሶሉት ኮሚኒዝም ማለት በቃ ፍጹም ዝኾነ ስርዓት ደስነት ኣብ ዓለም ክሳብ ሕጂ ተረኣየን ምክንያቱ ስቲልሲ እቲ በቲ ሶም ዝኣምንዎ ማለት እዩ ኮሚኒዝም ዝኣምኖስ ኩሉ ሰብሲ ማዕረ ገንዘብ ማዕረ ገዛ ማዕረ ኩሉ ነገር ክህልዎ ኣለዎ ኢሎም እዮም ዝኣምኑ ግን ክሳብ ሕጂ ኣይተገብረን ዘሎ Okay, you said that last time and then you ended up keeping everything for yourself. We need to think. እንታይ ዝብሎ ዘሎ ብዝሓለፈ ግዜ ከምኡ ኢልካ ብማዕረ ኩላትና ማዕረ ሓደ ዓይነት ኣዝዝ ኢልካ መወዳእትኡ ግን ባዕልኻ ሒዝካ ዝብሎ ዘሎ ናይ ብሓቂ ክትሪኦ ከለኻ በዓል መን ኣሎ በዓል ናይ ራሽያ ፕሬዚደንት ቭላድሚር ፑቲን ኮሚኒስት ዓይነት ካንትሪ እዮም ግን ዝበዝሕ ግዜ ዋላ ብማዕርነት ከንብርዎ ነቲ ሰብ እንተደለዩ ንሳቶም ግን እቲ ዝበዝሕ ጸጋ ናይቲ ታሽሙ ጸጋታት ናይቲ ሃገር ወይ ከዓ ነቲ ገንዘብ ናይቲ ሃገር ኣብ ኢዶም እዮም ዝሕዝዎ እንታይ ኢሉ ዝዛረቦ ዘሎ ሕጂ ዝሓለፈ ግዜ ብማዕረ ኩላትና ንማቆሎ ኢልካ መወዳእትኡ ግን ንበይንኻ ጠርኒፍካ እዩ ዝብሎ ዘሎ We need to think of what's best for the party. Let's focus on what ፋሽስትኻ we don't want. ፋሽዝም ከዓ እንታይ ዝብል ዘሎ እንታይ ከም ዘይንደሊ ካብ እንታይኹም ትደሊ ትብለናሲ መን እንታይ ዘይደሊ ንዘራርብ እዩ ዝብል ዘሎ ፋሽዝም ከዓ እቲ ፖለቲካ ፍልስፍና ኮይኑ ዝበዝሕ ግዜ ከምዚ ውልቀ መልእኽነት ዘለዎም ከምዚ ሃገራውነት ልዕሊ ሰብ ይርእዎ ማለት እዮም ካብ ሰብሲ እቲ ሃገር ይዓቢ ኢሎም እዮም ዝሓስቡ ፋሽስት ዝበሃሉ ሰባት በዓል መን ኣለዉ ሜይቢ ያ ሂትለር ኣሎ ሚሶሊኒ እዚኣቶም ፋሽስት ዝበሃሉ ኮይኖም ዝበዝሕ ግዜ ብፕሮፓጋንዳ ሚሊታሪ ዲፕሎማሲ ምስ ዓለም ብጣዕሚ ዝሑል ዝኾነ ወይ ከዓ ትሑት ዝኾነ ዲፕሎማሲ ዘለዎም እዮም ስለዚ እንታይ ፎካስ ዝገብሩ እንታይ ኣይንደሊን ወይ ከዓ እንታይ ዘየድሊ ኣብዚ ሃገር ኣብነት ናይ ብሓቂ እዚ ኣምጪዋ ዘሎ ሲ ኣብ ጀርመን ሂትለር ማለት እቲ ናዚ ዝበሃል ፓርቲ ባይ ዘ ወይ ናዚ ዝበሃል ፓርቲ እንታይ ኢሎም እዮም ዝኣምኑ ነይሮም ዝበዝሕ ጸጋታት ናይ ጀርመን ወይ ከዓ ሃብቲ ናይ ጀርመን በቶም ኣይሁድ ወይ ከዓ በቶም ጁሽ ስለ ዝተባሕተ ነቶም ጁሽ ኣድልዩናን የሚሉ ክሳብ 6 ሚልዮን ዝኣኽሉ ኣብ ካልኣይ ኩናት ዓለም ቀቲልዎም ማለት እዩ ስለዚ ፋሽዝም እዩ እሱ ግን ኩሉ እዚ ግን ከምዚ ሕማቅ ማለት ኣይኮነን ክብለኩም ከለኹ ሲ ከምዚ ፋሽዝም ኣሎ ኮሚኒዝም ኣሎ ዲሞክራሲ ኣሎ ዝተፈላለየ ናይ ፖለቲካ ፍልስፍና እዩ ስለዚ እሶም እንታይ ኢሎም እዮም ዝሓስቡ በቲ ዝነበረ ተፈቲኑ ፋሽዝም ግን ውፅኢታዊ ኮይኑ ስለዘይተረኽበ ብዓለም እምበር ሰብሲ ተጠርኒፉ ክነብር ምስ ጀመረ ዝተፈላለየ ፍልስፍና ናይ ፖለቲካ ኣምፂኦም እዮም ክነብሩሉ ዝፍትኑ ፋሽዝም ከዓ ከም ዝብለኩም ዘለኹ ዝበዝሕ ግዜ ልዕሊ ሰብ ሃገራውነት ይኣምን ሚሊታሪ ዝዓበየ ይኸውን ዲፕሎማሲ ብዙሕ ምስ ካልኦት ሃገራት ኣይኮነን ምክንያቱ ሃገራውነቱ ስለ ዝቐድም ወይ ከዓ ናይቱ ሃገር ቀዳምነት ስለ ዝገብር ማለት እዩ ስለዚ ኩሉ ዝሲ ፍልስፍና ናይ ፖለቲካ ይምበር ከምዚ ፋሽስት ኢልካ ፀርፊ ገለ ተቐይሩ እንዲሎሚ ቀደም ግን ፍልስፍና ናይ ፖለቲካ እዩ ነይሩ Pineapple. That sort of thinking is not helpful. There's no room for pineapples on this page. pineapple I don't know ትፈትዎ ዲኹም ዋላ እንታይ pineapple ዝብሎ ዘሎስ እንታይ ኣናናስ ዲና ንብሎ ሓድሽ ከምዚ ኣብ ዝሓለፈ ዓመታት ኣብ ፒሳ pineapple ብዙሕ I've tried it ፈቲነ ነይረ ግን ብዙሕ መቐረት ዘለዎ ኮይኑ ይስማዓኒ ምክንያቱ ኣናናስ ብጣዕሚ ሽኮራዊ ከምዚ እንታይ ዝባሃል I don't know ገረብ ናይ ሰይጣን ገለም ዝብልዎ ከማን ምክንያቱ ኣሸኽ ዓይነት ስለ ዝኾነት ናቱ ቅራፍ ማለት እዩ ኣብ ፒሳ ታሽማ ኣናናስ አይድለና ኒው ዝዛረብ ዘሎ ፋሽዝም ካ Pizza. Okay, moving on. One will have a plain margarita with caviar, lobster, wild
ኣሰይ ደም ዝብሉ ናይ ኤርትራ ተተረኽበ እዚ ሞናርክ ዝበሃል ዘሎ ከዓ ከምዚ ብንግስነት ዝመሓደሩ ማለት እዮም ዝበዝሕ ግዜ ብፍላይ ኣብቲ ናይ ቀደም እንታይ ኢሎም እዮም ዝኣምኑ ነይሮም ሰብሲ ንጉስ ዝኸውን ካብ እግዚኣብሔር ዝተዋህቦ ዲቫይን ጸጋ እዩ ኢሎም እዮም ዝኣምኑ ነይሮም ስለዚ ኣብ ብናይ ንግስነት ዝመሓደራ ሃገራት እንታይ ኢሎም እዮም ዝኣምኑ ካብ እግዚኣብሔር ዝተዋህቦ ጸጋ ስለ ዝኾነ እሱ እንተሞይቱ ናብ ደቁ እንዳበለ ዝሰግር እዩ ዝበዝሕ ግዜ ከዓ ንሱ ንበይኑ ንኩሉ ነገር ይቋጻጸሮ ማለት እዩ ተደልዩ ሰብ ቀትል ተደልዩ መሬት ህብ ተደልዩ መሬት ባዕሉ ወስዶ ስለዚ እዚ እውን ፍልስፍና ናይ ፖለቲካ ዝተገብረ ክሳብ ሕጂ እውን ዝግበር ዘሎ እዩ ንኣብነት ሕጂ ኣብ ክርስትና ክኸውን ክእል ወይ ኣብ ዝተፈላለየ ዋላ ምስልምና እውን ብንግስነት ብሃይማኖት ተመሲሎም ዝመፁ መራሕቲ ኣብ መጽሓፍ ቅዱስ ይኹን ኣብ ቁርኣን ትረክብ ኢኻ ስለዚ ሞናርክ ዝብሎ ዘሎ ብናይ ንግስነት ስርዓት ፖለቲካ ዝመሓደሩ ማለት እዮም Wild boar truffles. Okay, I don't think they have any of that. But እንታይ ዝብሎ ዘሎ ንጉስ ተኾንካ ሓቂ እዩ እንታይ ዝብሎ ዘሎ እዚ እንታይ ዝበሃል ትራፍል ማለት ዝኸበረ ቃንጥሻ ኣብ በዓል ኢታሊ ገለ ዘሎ እዩ እቲ ካቪያር ዝብሎ ዘሎ ከዓ እንቃቁሖ ናይ ዓሳ ኣብ ውሽጢ ከብዶም ከሎ እንቃቁሖ ክፈሪ ከሎ ፍቲ መጀመርታ ካብ ከብዶም ቀዲዶም ኣውፅኦም ብማንካ በልዕዎ አይ ዶንት ኖ ክንደይ ዋግኡ ክሳብ ከምዚ ንሓንቲ ማንካ ናይ ሽኮር ማንካሲ ክሳብ ርግፀኛ ኮንኩን ግን ክሳብ 200-300 ዶላር በፅሕ ይኸውን ስለዚ እንታይ ዝብል ዘሎ እንታይ ዓይነት ፒሳ ኢኻ ትደሊ ተበሎ ካቪያር ኤንድ ትራፍል ብሎ ኣሎ ትራፍል ዝበሃል ዝኸበረ ቃንጥሻ ወይ ከዓ መሽሩም ኣብ በዓል ኢታሊ ዝበቁል መግቢ ማለት ኣብ ኣምታ ፓስታ ኣብ ዝተፈላለዩ ዝእትዎ የቕሬታ ዘረባ የብዝሕ እንተለኹ I've tried to explain ከምዚ ብጣዕሚ ሓቅትሓሽ I'm interested ኣብ ፖለቲካ ብዙሕ ግዜ ተገዳስነት ኣለኒ እዚኣ ስለ ዝረኣኹ ዘይኮኑ ማንም ሰብ ኣብ ፖለቲካ ክግደስ ኣለዎ ኣነ እውን ተገዳስነት ኣለኒ ስለዚ ብኸም ከምዚ ዘንወሓልኩም እንተለኹ የቕሬታ I want it. I don't even care at this point. Why don't we just say, I don't know, barbecue chicken and mushroom? ዲክታተር ኣይተቀየረን ዘሎ ምክንያቱ እንታይ ዝብል ዘሎ በቃ እንታይ ከም ዝደሊ ኣይፈለጥኩን ዘለኹ በቃ ባርቤኪው ቺክን ኤንድ መሽሩም ዘይንበልዕ እዩ ዝብሎም ዘሎ which is ባርቤኪው ማለት ከም ዝተጠብሰ ስጋ ደርሆ ማለት እዩ ዝተጠብሰ ስጋ ደርሆ ዘይንበልዕ Just say, ብሎም ኣሎ I don't know, barbecue chicken and mushroom. We can't have chicken today. Why not? እዚ ናይ ብሓቂ ክትሪኦ ከለካ ፖለቲካ ዝተፈላለየ ኣሽሙ We can't have chicken. እዚ ቴዎክራሲ ኢልዎ ዘሎ እንታይ እዩ ቴዎክራሲ ከዓ ናይ ምሕደራ ወይ ከዓኒ ናይ ፖለቲካ ፍልስፍና ኮይኑ ብሃይማኖት ዝምራሕ ስርዓት ወይ ከዓ ብሃይማኖት ዝምራሕ ሃገር ክኸውን ይኽእል እዩ ቴዎክራሲ ኢልዎ ዘሎ ሃይማኖታዊ ስርዓት ማለት እዩ ዝበዝሕ ግዜ እንታይ ዝብሎ ዘሎ we cannot have chicken ኢሉ ዝዛርቦ ዘሎ We can't have chicken today. Why not? ሎማዓንቲ ስጋ ደርሆ No በልዕኒና ብሎ chicken on Wednesdays. No. ربع مدري حقي ربع مدرسي تشيكن كتبلع دليخا وي سقاد درو كتبلع دليخا قبلولو سلازي التيوكراسي زبحال بحيمانوت محادر سرعات بوليتيكا خوينو زبزح جيزي كاب كريستنا كاب مصحف قدس كهون خيل كاب بودهيزم كهون خيل كاب امنت مسلمنا كهون خيل كاب استفلالي الو نابنت حجيزي شريعه قد زبحال اب بعد سعودي نريو ولا بعد افغانستان نريو بتيوكراسي سلازم محادرو مالتي بخفيلسي بهايمانوتاو ون سلازم محادرو مالتي that's why it كاخت قرص عندك ولا بقدم مصحف قدس انت ريخم حقنا اوريت زنبره عين خزم قركا عينتهم قرو يد كاتقوريصكا يدو تقورصو زبل حقي نيرو سلازي ازي سرعات فلسفنا بهايمانوت ወይ ካን ቴዎክራሲ ተባሂሉ ይጽዋዕ ማለት No green peppers either. We can green peppers ከማን አይፈቀድኒ ዝብሎም ዘሎ ቀጠልያ ታይ ዝባሃል ባርበሮን ቆን ኸል ወይ ጎ have red peppers today, but only if they're prepared in a certain way. I think it's about time we had a vote. He wants us to ያ እንታይ ዝብል ዘሎ ዲሞክራሲ ቮት ንግበር ይብላሎ pick ፋሺዝም pineapple. I never said that.
pineapple أيدلنا نيولا Hey, pineapples. We'd have to kill around here to get some barbecue chicken. يا نايب حاجة حجي خمسة كايوس زوم عاد ترخب خمسة حنفش في السبلة نجار يوت ناتهم زار وزلوا حادثة بي باي ذا واي خمسة دراما قال عيني تسرح زلوا كتر يقول لخاجن نايب حاجة تو بوليتيكا زبحال ولا بزي ننبرز لنا جيزة سبسي بقى سخانتا يقلل كا تزراري بكا نقولات كا زي قد نجار نقولات كا زير بح نجار أب بوليتيكا كن قديتا قال يوم سبعة تتكلمت خونيوم قال يوم تقدعت خونيوم مالتي ما بز ننبرز لنا عالم نقول سب كتعقباي تقلني خا نقول خا كنت قدوي تقلني خا قال يوم كهفتم خلو بسنك تزوج بوليسي ويكان بسنك تزوج حقتها عفت هاجر قال يوم كده خيام قال يوم كاك هفتم يوم مالتي Barbecue chicken and mushroom. No chicken. Oh, for goodness sake. This isn't working. I'm taking... يا زي ميليتاري جونتا تبل على الرأس I don't know سقاتكم تا جونتا تبل سي أمحرنيا إز مثلا نير بفلا بزي ناي unfortunately زي ناي كوينات أب مونغو كل تجرين فدرال منغستي إثيوبيا أنزل برها بوزح جيزي جونتا قليلهم مصوع نيرهم أنا أمحرنيا مثلا نير تا جونتا تبل جن انتي مالتي حدث بعل سلطان عب تاشم عم ميليتار وي أو تدرنا تصنحو بحيل السلطان كحس كله ميليتار جونتا وي كان جونتا تبهاي لسوا جونتا مالت حكي انت مالتيو حادث أو تدرنا تصنحو بحيلو نت السلطان زلو سب آليو نرؤسو بعل سلطان انت خوينو جونتا تبهاي لسوا سلازي ماني امي جونتا I don't know let me know تدريق ما بكومنت صحفو دي ماني جونتا نسخاقن كي تبدوني Taking over. Stop that! Why don't we just keep things simple and fair, okay, and vote on a couple of different topping options? And how do we decide? اوكي مرጫታትኩም ከመ ዲሞክራሲኩም ስለዝኣምኑ ንኹስቶ ዲኹም ትደልዩ ንኹስቶ ንመኒኹም ዝበዝሕ ግዜ ፓርቲ ዝምረጽ ግን ኣብ ገሊኡ እውን ሰብ መርጽ እዮም ፕሬዚደንት ዝኸውን ወይ ከዓኒ ቀዳማይ ሚኒስተር ዝኸውን ገሊኦም ዝመርጹ ኣለዎ ኣብ ዓዲ እንግሊዝ ኣብ ዘለኽዎ ክልተ ግዜ ገለ ኸውን መሪጽ ኣለኹ ኣባና ግን ቶም ውድባት ኢኻ ትመርጽ ፓርቲ ኢኻ ትመርጽ ናይቲ ፓርቲ መራሕ ዘሎ ንኣብነት ሕጂ ኣብዚ ሌበር ዝበሃሉ ኣለዉ ኮንሰርቫቲቭ ኣለዉ ግሪን ፓርቲ ዝበሃሉ ኣለዉ ሊበራል ዲሞክራሲ ዝበሃሉ ኣለዉ ዝተፈላለዩ ፓርቲ ኣለዉ ንኣብነት ሕጂ ናይቲ ግሪን ፓርቲ ዘሎ መራሒ እንተ ደኣ ኣብ ሃገራዊ ምርጫ እንተተዓዊቱ እሱ ፕራይም ሚኒስተር ይኸውን ማለት እዩ ስለዚ መሽሩም ዲኹም ትደልዩ ስጋ ደርሆ ዲኹም ትደልዩ ስጋ በጊዕ ገለ እንዳበለ ከምርጾም ይደልዩ Which toppings to vote on? Good point. We should have another vote. Democracy doesn't work. Well, as long as I still get a veto. Okay. እዛ ቪቶ as long as I get a veto ዝብሎ ዘሎት ሞናርኪ ወይ ብንግስነት ዝምራሕ ሰብ ቪቶ ዝበሃል ከምዚ ዓብላሊ ድምፂ ክህልወካ ማለት እዩ ኣብዚ ናይ UN ሓሙሽተ ሃገራት ቪቶ ፓወር ዘለወን ኣለዋ I think ኣሜሪካ ዓዲ እንግሊዝ መጀመርታ ነይረን ብድሕሪኡ ኣሜሪካ ንቻይና ምፅሞም ራሽያ ካ ነይራ ራሽያ ኣሜሪካ ዓዲ እንግሊዝ ፈረንሳን ቻይናን ኣለዋ ዘን ሓሙሽተ ኣብ ዝኾነ ከምዚ ምርጫ ኣብ ውድብ ሕብራት ሃገራት ኣብ ዝግበር ነገር ንኣብነት ሕጂ ንዕራቅ ክወርዋ ከለዉ ድዮም ንቃዛፊ ካብ ስልጣን ክኣልዩ ከለዉ ካብቶም ሓሙሽተ ኩለንተን ሃገራት ዝሳተፋ እንዴና ኣብቲ ምርጫ ካብቶም ሓሙሽተ ሓንቲ ሃገር ኖ እንተኢላ ግን ቪቶ ፓወር ዝለዓለ ስልጣን ወይ ከዓ ዝለዓለ ድምፂ ስለ ዘለዎም ሓሊአን ኖ ተኢለን እታ ውሳነ ኖያ ትኸውን ማለት እዩ ስለዚ እቲ ሞናርክ እንታይ ዝብል ዘሎ as long as ቪቶ ዘለኒ ዝያዳ ምርጫ ወይ ከዓ ዓብላሊ ድምፂ እንተሂብኩምኒ ፀገም የለን እብላለሁ which is non to do not go in Okay, so we redistributed the votes in the vote for which pizza toppings should be included as candidates in the vote for which pizza we should order. And the democratic will of the people is that it should be between two, margarita and pepperoni. ወይ ማርጋሪታ ወይ ፔፐሮኒ ክሳብ ሕጂ ኩሎም ኣይተቀየሩ ምክንያቱ በብቲ ሓሳቦም ንሶም ጽቡቕ ኣለዉ ኢሎም እዮም ዝሓስቡ ስለዚ ኣብ ፖለቲካ ከነስተውዕሎ ዝግባአና ነቲ ንዓኻ ዝጠቕመካ ነገር ጥራሕ ሰብ ነቲ ንዑ ዘርብሖ ነገር ይክቃለስ ዘለዎ ግን ንዓይ ዛ ጥራሕ ተርብሓኒ በኣይ ዝኸይድ ኢልካ ምንቃጽካ ክኸውን ኣይክእልኒ ምክንያቱ ንዓኻ ክርብሓካ ክእል ንኻልእ ሰብካ ዘየድልዮ ወይ ዘይጠቕሞ ክኸውን ይኽእል እዩ ስለዚ ኣብ ፖለቲካ ምስተውዓል የድልየና ልዕሊ ኩሉ ግን ፖለቲካ ዝብል ኣምር ብጣዕሚ ቀሊል ነገር እዩ ሃገራት ኣለዋ እቲ ፍልስፍና ናይ ምምሕዳር ናይ ዓለም ዝተወሰነ ሕጂ ዝበዝሕ ሰብ እቲ ዲሞክራሲ ዝበሃል እቲ ዲሞክራሲ ማለት ስልጣን ናብ ህዝቢ ዘመሓላልፍ እዩ ስልጣን ናብ ህዝቢ እንታይ ማለት እዩ ወከልቶም መሪጾም ኣብ ፓርላማ ሰዱ
እቶም ኣብ ፓርላማ ዘለዉ ከዓ ካብ ህዝቢ እዮም ታሽሙ ዝረኽቡ ማለት እዮም ሓበሬታ ካብ ህዝቢ ረኽቡ ካብ ብህዝቢ ይውቀሱ ናይ ህዝቢ ጠለብ እዮም ከዓ ከማልኡ ኢሎም ናብ ፓርላማ ዝኸዱ ማለት እዮም ስለዚ ኣብ ተን ዲሞክራሲ ዝመሓደራ ዘለዋ ሃገራት ናይ ህዝቢ ወኪል ኮይኖም እዮም ናብ ፓርላማ ዝኸዱ እቲ ዝሓሸ እንታሽቡ ዘሎ ሕጂ ኣብ ዓለምና ብዲሞክራሲ ዝመሓደር ሃገራት እዮም ግን ስቲል ከምዚ ዲሞክራሲ ክበሃል ከሎ ኣብሶሉት ዲሞክራሲ ወይ ከዓ ፍጹም ዲሞክራሲ ዝበሃል የለን ኣብ ዓዲ እንግሊዝ ሕጂ انت سريحك دموز عليك دموز كاب على خلك جزا خراكات تخفل جلت تخفل معناتي دموز انت زي بالكاكن انت ينز جبرة كسب سرح تركب سرح زي بالكا معناتي كسب سرح تركب وي بحمام خني عندي خا دك انستي قول عاوزه سلز ولا دادين وي جلا انت يمز جبرو سوشيال زبرو بعد اوروبا وي كان ابنا جوب سنتر زبحال تعشمو بنفيت معناتي حاجز وهابك تحاجز حجي كم انتي زمصوي انتلكا كاب كومونيزم زمصوي ወይ ካኒ ካብ ሶሻሊዝም ብፍላይ ካብ ሶሻሊዝም ዘምጽወዩ ስለዚ ከምዚ ኣብሶሉት ዲሞክራሲ ዝበሃል የለን ኣብሶሉት ሶሻሊዝም ዝበሃል የለን ኣብሶሉት ኣሽሙ የለን ምክንያቱ እንታይም ዝገብሩ ካብ ሶሻሊዝም ገለ ነገር እዚ በነፊት ዝብል ወይ ካኒ እዚ ስራሕ ጠጦተልካ ገንዘብ ዝህበካ መንግስቲ ካብ ሶሻሊዝም ተለቅሑ ወይ እምበር ዲሞክራሲ ይኮነን ማለት እዩ It's the same as it was 3 hours ago. I demand a recount. ቅድሚ 3 ሰዓታት ሒዝና ምስ ተዛረብና ኣይተሰማዕናን ዘለና ኣብዛ ፒሳ ምእዛዝ ይዝብሎም ዘሎ And they're closed. Brilliant. Sorry. በቃ ተዓፅዩ እንዳ ፒሳ ተዓፅዩ ብሎም Could we not just eat cake? yeah that's funny እንታይ ዝብል ዘሎ ሞናርክ ወይ ከዓ ብንግስነት ዝመሓደር ንጉስ በቃ ሞ ፒሳ ተዘሊ ዳ ኬክ እታ ዛ ዕላል ትፈልጥዋ ዲኹም ከምዚ ኣብ ሓደ ዓዲሲ ጓል ንግስቲ ተሰሪዖም ሪኣቶም ብዙሓት ሰባት ኣብ ድኳን ተሰሪዖም ሪኣቶም ሲ በሃል ማለት እቲ ዕላል ሕጂ ነቦኣ እዚኦም ሰብሲ እንታይ ኮይኖም እዮም ሪጋ ተሰሪዖም ዘለዉ ኢላቶ ድሓር ሽዑ ባኒ እዮም ደልዮም ምስ በላ ስማ እንታይ ኮይኖም ዳ እሞ ባኒ ካብ ኢሎም ዝስርዑስ ኬክ ዘይበልዑ ኢላቶ ማለት እዩ ባን ዘይተረኽበስ ኬክ ማለት እዩ እጅኻ ዝኻ ወላ ኬክ ዘይንበልዕ ኢሎም ብኸምኡ እንተ ዘይተሳሚዕኻ ኩላትካ ከይበልዓኻ ኢኻ ትኸይድ ማለት እዩ ስለዚ ኣነ ንምንታይ ለይ ምፅዮ እዚ ገሊኡ ነገራት ይቁርብ ዋላ ከምዚ ምሻሎ ኣቢድና እዩ ዘሎ ኢንተርነት ኣቢድና ኣሎ ገለለ ኣቢድና ኣሎ የቕሬታ ናብ ማዕዳኣት ኢኻ ከይትብሉኒ ሓፈሻዊ ግን ንህይወትና ዝጠቕመና ነገር ሎሚ ኣብ ኢድና ስለ ዘሎ ሰርች ጌርና ክንከይድ ኣለና በዛ ንሪኣ ዘለና ከዓ ኣብ ፖለቲካ እንተ ዘይተሳሚዕኻ መወዳእትኡ ኩላትካ ጥራሕ ኢድካ ኢኻ ትተርፍ ማለት እዩ ስለዚ ክንሰማማዕ ኣለና ኣጅኹም ፖለቲካ ምዝራብ ከዓ ገሊኡ ሰብ ኣሎ ከምዚ ዝሕፍሮ ገለ ወይ ከምዚ ኣይግደስና ገለ ኢሉ ዝሓስብ ሰብ ኣሎ ስለዚ ፖለቲካ ዕለታዊ ናብራና እዩ ንኩሉ ነገር እዩ ዘጠቃልል ክንግደስ ኣለና ክንፈልጦ ኣለና ማለት እዩ Hello, we're Thank you very much. By the way, مساي ዝጸናሕኩም ውሕዳት ሰባት ኢኹም ብጣዕሚ ዘመስግነኩም ካልእ ግዜ ላይቭ ክገብር ከለኹ ዳግማይ ክትመፁ ብኽብሪ ዕድመኩም ስለ ዝነበረና ግዜ ብጣዕሚ የመስግነኩም. Peace. Thank you very much.